ዝተፈላለዩ ሓሳባትን ሕቶታትን ዳቢሩ እዩ። ድሕሪኡ ዘሎ ተግባራውነት እዩ። ተደጋጋሚ ቴክኒካል ዝኾኑ ዝተለዓሉ ነገራት እውን ንሳቶም በብሚድይኡ ይኹን ኣኪብካ እውን ብስልጠና ብካልኦት ነገራት ኦን ዘ ጆብ ትሬኒንግ ብምሃብ ክመሓየሹ ዝኽእሉ ነገራት ብጣዕሚ ብዙሓት እዮም ተላዒሎም ዘለዉ። ከም ቢሮ ካቢኔት ሴክሬታርያት ዘይምእኩል ምሕደራን ዲሞክራታይዜሽንን ነዚ መድረኽ ብምድላውኩም ብጣዕሚ ከመስግን ይደሊ። ምክንያቱ ብፍላይ ከም ፓርትነራት ውድባት ፖለቲካ፣ ሲቪል ሶሳይቲ፣ ብኣውሩ ድማ ሚድያታት፣ በቲ ዘለና ሓበሬታ ካቢኔት ሴክሬታርያት ዘይምእኩል ምሕደራ ምስአን ብቀጥታ ርክብ ክህልዎ ይኽእል እዩ ኢለ እየ ዝግምት። ስለዚ ናይ መጀመርያ እውን መድረኽ ምስቲ ምዃኑ ካብ መንግስታዊ ትካል እውን በዚ ደረጃ ስለ ዘይነበረ ቅድሚ ሕዚ ንዕኡ ፅቡቕ ናእዳ ኣለኒ። ኣብ ናይ ትግራይ ሚድያ መንግስቱ ገረመድህን መስለኒ ናይ ትግራይ ናይ ሚድያታት ዕድመስ ካብ ናይ ተባዕታይ ደርሆስ ዝነኣሰ እዩ ዝብሎ ነገር ነይሩ። ሕዚ ንኣብነት ዓንተቦ ማቲ ፅሑፍ ተቕርብ ተሎ ኣብ ትግራይ ብፍላይ ድሕሪ ውዕል ፕሪቶርያ ወይ ድሕሪ እቲ ኲናት፣ ካብቲ ኲናት ጀሚሩ ናይ ሚድያታት ፅቡቕ ምምፃእ ከም ዘሎ ገለ ይገልፅ ነይሩ። ፅቡቕ እዩ፣ ምስቲ ዝነበረት ነነፃፅሮ ተለና እዩ እምበር፣ ሓቂ ንምዝራብ እናቆፀርኩ ነይረ፣ ልዕሊ ሓሙሽተ ሚድያታት ጠፊአን እየን ኣብዚ ውሽጢ። ካብ ውዕል ፕሪቶርያ ነዚ እኳስ ዝነበራ ሚድያታት ዘየለዋ ኣለዋ። ኣብዚ ሕዚ ሰዓት ጋዜጠኛታት ብፍላይ ኣብ ክልቲአን ኣብ መንግስታዊ ሚድያታት ዘለዉ ጋዜጠኛታት ኣብ ብጣዕሚ ከቢድ ኩነታት ከም ዘለዉ እየ ዝኣምን ኣነ። ምክንያቱ እቲ ናይቲ ውድብ ምግምማዕ ዝፈጠሮ ብፍላይ ዳርጋ ዝበዝሕ ኣብቲ ግዜያዊ ምምሕዳር ዘሎ ኣመራርሓ ናይ ህወሓት እዩ። ካብኡ እውን ኣብቲ ካልእ ጉጅለ ህወሓት እውን እኒኦ። ሶ ጉባኤ ዘካየደ ጉባኤ ዘየካየደ ክብል ዜና ንምፅሓፍ ዝሳቐ ጋዜጠኛ እዩ እኒኦ ኣብዚ ዓዲ። ሶ እሱ ነገር ትርእይዎ ዲኹም? ከመይ እዩ ክረአ ዝግብኦ? ካብኡ ናብ ናይ ውልቀ ሚድያታት ዓንተቦ ይጥቀስ ነይሩ። ዶክተር ገብሩ እውን ማቲ እውን ትጠቕስዎ ነይርኩም። ሓቂ እዩ፣ ስርዓታዊ ውግንና እናተፀየፍናሲ ናብ ጉጅላዊ ውግንና መፂና ኢና። ማለት ኣነ ማለት ብርግፅ TPM ናይ ውልቀ ድየ ክብሎ ይሽገር እየ። ማለት ስቴት ሚድያ እዩ ብኣጣየሽኡ። ግን ኣብቲ ናይ ፕራይቬት ሚድያ ኣለዉ ዝበሃሉ ማለት ትካላት፣ ጋዜጠኛታት፣ ሚድያታት ግን ማለት ካብቱ ስርዓታዊ ውፅእ ኢልካስ ናብ ጉጅለ እውን ይረአ እዩ። ማለት ኣነ ተመኪሐ ይዛረብ እየ። ማለት ኣነ ዝሰርሐሉ ትካል ከምኡ ዓይነት ኣሽሙ የብሉን፣ ግን ከምኡ ይረአ እዩ። እዚ ነገር እሱ ብደንቢ እውን ምግላፅ የድሊ እዩ። ምክንያቱ ሞያ ማለት ኤዲቶሪያል ፖሊሲ ምናምን ተዘይገዚኡካ ናብኡ ስለ ተዛዚ። ካብኡ ናይ ኣጀንዳ ሴቲንግ ዝምልከት ሕዚ እንታይ እዩ ሚድያ እንታይ እየን ክገብራ ዘለወን? ሕዚ እንድሕር ደኣ ሓበሬታ እውን ካብ ኣክቲቪስት ዝረኽብኦ ተኾይነን፣ ያው እቲ ስርዓት ግዕዙይ ስለ ዝኾነ፣ ዋላ እቲ ግዜያዊ ምምሕዳር ይኹን ዋላ እቲ ዝነበረ፣ ማለት ንሚድያታት ዝሪኦሉ መገዲ ስቕ ኢሉ ትኽክል ስለ ዘይኮነ፣ እንታይ ክገብራ ኣለወን? ሓበሬታ ባዕለን ዝፈጥራሉ መንገዲ ክፈጥራ እኒአወን። ማለት ኣብ ጥዑይ ዓዲ ብዛዕባ ፖሊሲ፣ ብዛዕባ ኣዋጅ ኢና ክነውግዕ ነይርና። ሕዚ ነውግዕ ብዛዕባ ኣብ ዝኾነ ማለት ፖለቲካዊ ጉጅለ ወይ ካሊእ ካሊእ ኢኻ ተውግዕ። ዕድል ስለ ዘይብልና እዩ። ማለት ፖለቲካዊ ዕድል ስለ ዘይብልና ከም ማሕበረሰብ፣ ከም ትካላት ሚድያ እዩ። ሶ እንታይ ኢና ንገብር ዘለና? ባዕልና ሓበሬታ ክንፈጥር ክንክእል ኣለና። ሚድያታት ባዕለን ሓበሬታ ዝፈጥራሉ መንገዲ ክፈጥራ ኣለወን። ካብኡ እዚ እውን ስእነት ሓበሬታ፣ ዝኾነ ጥዕና ቢሮ ወይ ሕርሻ ቢሮ ዝመርሕ ሰብስ ሓበሬታ ናይ ምሃብ ግዴታ ወይ ብሕጊ ክሕተት ከም ዝኽእልስ ኣይፈልጥን። ኣብ ዓድና የለን፣ ማለት ብዙሕ ተገይሩ እውን ኣይፈልጥን። ግን ከሲስካስ ሓበሬታ ናይ ምቕባል ግዴታ ከም ማለት መሰል ከም ዘለካ እውን ኣይፈልጥን። ማለት ስሩዕ ኣዋጅ ኣለዎ፣ ሕጊ ኣለዎ። ሶ ብኸመይ ኢና ክንፈጥሮ ንኽእል? እምበር ብዓይኒ ኣብ ትግራይ ዘሎ ጋዜጠኝነትን ናይ ሞያን ማለት ግደፍዎ እሞ ምስ ናይ ዓለም፣ ምስ ናይ ኣዲስ ኣበባ ዘለዉ ጋዜጠኛታትን ሰብ ሞያን ንወዳደርና ኢለ ኣይሓስብን ኣነ። ያው ግን እቲ ተመልካታይ እውን ብዙሕ ስለ ዘይርኢ ሓቢርና ንዓቢ ኢና። እቲ ዘሎ ጋፕ ሓቢርና ንዓቢ ኢና ኢለ እየ ዝሓስብ። የቐንየለይ። እሺ፣ የቐንየለይ። እሞ ፈለማ እቲ ዋዕላ ከምዚ ጌርካ ምክያዱ ብጣዕሚ ጽቡቕ ደስ ዝብል እዩ። ምናልባት ብዙሓት እናገለጽዎ ጸኒሖም፣ ቅድም እናበለ ተዝኸድ እንደገና ቀጻልነት ተዝህልዎ ክብል ይፈቱ። ሓደ ኣብቲ ናይ ሚድያታት ትግራይ ብግልጺ ሚድያ መንቆሪ እውን እዩ፣ መልምዒ እውን እዩ። ስለዚ እቲ ዝሰርሖ ስራሕቲ ኣብ ምንታይ ተደሪኽካ ክትሰርሖ ከም ዘለካ ብዙሓት ነገራት ዝሓትት ምዃኑ ንማንም ዝፈልጦ ነገር እዩ። ነፃነት ናይ ሚድያታት ትግራይ እንታይ እዩ ዝመስል ዝብል ፍሉጥ እዩ። ማለት እቲ ናይ ሕዚ ዝኒኦ ኩነታት ድማ ብጣዕሚ እውን ሃሰየካ ስለ ዝኸይድ፣ እቲ ኣብ ቦኾራ ድማ በይ ከም ዝመፅእ ስለ ዘይትፈልጦ፣ ንስኻ እንታይ እዩ ክብላ ከመይ ኮን ይኸውናካ ትፅገመሉ ኩነታት ኣሎ። እዚ ድማ እቲ ናይ ሕዚ ወለዶ ኩነታት እዩ ማለት እዩ። ካሊእ ሕዚ ንሚድያታት መብዛሕትኡ እውን ንገልፅ ኣለና። እቲ ሚድያ ሓደ ሚድያ ኮይኑ ክዓቢ እንድሕር ደኣ ኮይኑ እውን ኣብኡ ዘሎ ሚድያ ከም መንግስቲ ይኹን ካልኦት ዝምልከቶም ኣካላት እውን ነቲ ጋዜጠኛታት ስልጠናታት ኣብ ምሃብ፣ ዝተፈላለዩ ሓበሬታታት ኣብ ምሃብ፣ ኢሉ እውን ነተን ትካላት ሚድያታት ናውትታት ኣብ ምምላእ እውን ዓብዪ ክፍተት እዩ ዘሎ። ተስ ናይ ባዕልኻ ረብሓ ጥራሕ ንምጉታት ኩነታት እዩ ዝረኣየሉ ዘሎ። ካሊእ ሓደ ጋዜጠኛ ከም ደስቱ ከም ልቡ ኮይኑ ከይሰርሕ ሲ ውሕስና እውን ክንዲ ተይወሃበን ወይ እንድሕር ውሕስና ዘይወሃበን ኣነ ከለላ ተዘይሃልዩኒ ንዓይ ተዋፀኒ ክገብር ኣነ። ኣብዚኣ ሓደ ጋዜጠኛ ዝኾነ ፀገም በፂሕዎ ሓንቲ ሓሳብ ሂቡ ማንም መንግስታዊ ኣካል ይኹን ካሊእ ኣካል መፂኡ ኣብ ምንታይ በፂሑ እንታይ ኮን ኮይኑ ከምዚ ኮይኑ ዝበሃል ነገር የለን እስካብ ዝሕዚ ማለት እዩ። ጋዜጠኛ ተታሒዙስ ጋዜጠኛ ፀገም በፂሕዎስ መግለፂ ወፂኣትሉ ካልእ ነገር ሪአ ኣይፈልጥን። ሶ ኣነ እውን ናይ ባዕለይ መንገደይ ይፀርግ ማለት እዩ። ስለዚ እዚ ክኸውን ዘይግብኦ ኣብቲ ናይ መሪሕነት እውን ዓብዪ ክፍተት ዘሎ ማለት እዩ። ካሊእ መራሕቲ ትግራይ ብጣዕሚ ዝገርመኒ ሲ ካብ ናይ ትግራይ ሚድያታት ሲ ናይ ካሊእ ሚድያታት ይፈትዉ። ካሊእ ሚድያ ካብ ደገ እንድሕር ደኣ መፂኡ ናይ ኢቲቪ ይኹን ናይ ካሊእ ይኹን ጉያ ጉያ ናብኡ ንመግለፂ ድዩ ወይ ንካሊእ ናይ ኢንተርቪው ክትህብ ንዓኻ እንድሕር ሓቲትካ ኣብኡ ዘሎ ምሳኻ ግን ገዲፍካ ትኸድ ማለት እዩ። ኣብ ባዕለይ ስለ ዘጋጠመኒ ብዙሕ ግዜ ካብ መራሕቲ ብሓደ ናሃልና ካብ ናይ ካሊእ ሚድያ ክመፃ እንከለዋ ክንሓቶም እዚኣ እባ ንግበር እዚኣ ክንሓት ኢልና ንከልና ኣይ ኢሎም ይኣብኻ እስኪ በቃ ንሱ ይኣኽለካ ኢሎም ይኸዱ እሞ ኣብቲ ፅግዕ ኢሎም ድማ የብዎም ማለት እዩ። ሶ እንታይ ማለት እዩ እዚ? ኣብዚ ዘሎ ብጣዕሚ ክፍተት ብጣዕሚ ክስተኻኸል ዝግብኦ ነገራት ማለት እዩ። ካሊእ ተሓታትን ምዃኑ እውን ሓደ ጋዜጠኛስ ናብ ሓደ ኣብያተ ዕዮ ከይዱ ናብ ሓደ መራሒ ይኹን ዝኾነ ይኹን ዘገልግል ዘሎ ወሃቢ ግልጋሎት ንህዝቢ ዘገልግል እየ ዝብል ማለት እዩ። ከይድካ ክትሓቶ እንድሕር ኮይንካስ ወይ ፀኒሐ ክበካ ወይ ኣዕርና ኣይበፃሕናዮን ዘለና ክንሓስበሉ ኢና፣ ደሓራይ ተመለስ፣ ደሓር ድማ ጠቕሊሉ ስልኩ ግስም የብላ። እዚ እናገበርካ ናበይ እናኸደ ደኣ እሞ ክገብር? እታ ዘላ ኣምፂኦማ ዘለዉ ሕዚ ፅብቕቲ እኮ ዘላ ናይ ሚድያት ንዝገበርናዮ ፈተነ ከይድና ሞኪርና ነርና ኣይተሳኸዐልናን። ካላስ ብድሕሪኡ ማዕለሽ እዩ። ስለዚ እዚ ዝገብር መሪሕነት እናሃለወ ኸ ከም መንግስቲ ከም ኣመራርሓ እንታይ ትገብሩ? ሰሚዕኹም ሚድያ ንግዚኡ ኣይረኸብናዮን ዘለና ፍቓደኛ ኣይኮኑን ኢልና ክንከድ ከለና ሰብ እዚ ምላሽ ተኸታቲልካ እንታይ ኮይኖም ኢልካ ትጥይቕ ሰብ እውን የለን። ሶ ኣብዚ እውን ብደንቢ ክረኣየሉ ዝግባእ ነገራት እዩ። ካሊእ ሓበሬታታት ክወሃብ ከሎ እውን ኣኼባ ይሃሉ ካሊእ ይሃሉ ክንዲ ንሚድያ ኣቐዲምካ ምሃብ ንኣክቲቪስታት ምሃብ። ኣቐዲሙ እቲ ሚድያ ድማ እቲ ዜናታት ወፂኡ ይፀንሕ፣ ዘድሊ ድዮ የድልን ንህዝቢ ይጠቅም ዶ ይጎድእ ኣቐዲምካ ትህብ እሞ ደሓር ኩሉ ምስ ሓለፈ ደሓራይ ንስኻ ንኣብነት ኣነ ናይ ድምፂ ወያነ ሚድያ ኮይነስ ሓንቲ ዜና ሪኤ እኮ ንህዝቢ ትጎድእ ድያ ትጠቅም ድያ ብደንቢ ሪኤ ብቲ ናይ ኤዲቶርያል ፖሊሲ ተመሪሐ ከመይ እዩ ዘሎ ኢለ ብደንቢ ምስ ፈለጥኩ ሪኤ ኣጋናዚበ እየ ዘሎ። እንድሕር ደኣ ንህዝቢ ዝጎድእ ኮይኑ የሕልፈን ኣነ። ኩሉ ዘሕለፍካዮ ዝብሎ ሕዚ ገሊኦም እዋ ሓደ መግለፂ ሓደ ሓሳብ ክህብ ከሎ ሓደ ኣካል እንታይ ይዛረብ ኣለኹ ኢሉ ንባዕሉ ክፈልጥ ክኽእል ኣለዎ። ቃላቱ ኣጠቓቕማ ቃላቱ ብደንቢ ከስተውዕል ክኽእል ኣለዎ። ስኢልካ ደስ ዝበለካ ወዚፍካ ትዛረብ ደሓር ኩሉ ዘሕለፍካዮ ትብል ማለት እዩ። ምኽንያቱ ዘይጠቅም እንተኾይኑ ከመይ ገይረ ከሕልፎ ኣነ? እታ ዝጠቅም ምኽንያቱ ዓብዪ ሚድያ እዩ እዚ። ምናልባት ኣብ ናይ ዩቲዩብ ካሊእ ክጠቅም ይኽእል ንሰብ ክሪኤሉ ክምልከተሉ። ስለዚ ክኸውን ዘይግብኦ ነገራት ኣብ ከምዚ ዘሎ እውን ብዋናነት ፍለጠልና። ኣቐዲምካ ነቲ ሚድያ ነተን ሚድያታት ዘለዋ ብዋናነት ይወሃብ እሞ ደሓር ካሊእ ይቕፅል ማለት እዩ። ኣክቲቪስት ቀዲሙ ዝሰርሐሉ ደሓር ድምፂ ወያነ ቴሌቪዥን ትግራይ ወይ ካሊእ ሚድያታት ዘሎ ኣበይ ነይረን ይበሃል። ወይለ ስኢለን እዚ ክልጥፎ ኣይኮናን። ይጠቅም ዶ ይጠቅም ብደንቢ ክረአ ክእል ኣለዎ። ስኢሉ መፂኡ ብዝተዛረበ ኣካል ስኢልካ ምውዛዕ ኣይኮነን ክኸድ ዝግብኦ። ስለዚ ኣብዚ እውን ብደንቢ ጥንቃቐ ንገርሉ ኩነታት ማለት እዩ። ካሊእ ድምፂ ወያነ ኦር ቴሌቪዥን ትግራይ ኦር ካሊእ ሚድያታት እኒዋ መዓት እዚ እዚ ኢለን ኣሕሊፈን ከምኡ ዘይኸውን እናበለ እቲ ሓደ ይዛረብ። ዋላ ኣመራርሓ ኮይኑ እኮ እዩ። ናይ ኣካውንት ናይ ፌስቡክ ወይ ናይ ገለ ቀይሩ ኣፀሊም ይውዕለካ ኣብኡ። ስለዚ ኣብዚኣ እስኪ ድምፂ ወያነ እዚኣ ሕማቕ ሰሪሕኹም እሞ ኣብዚኣ መፂኹም ንምንታይ ከምዚኣ ጌርኩማ? እዚኣስ ከምዚኣ ክትገብርዋ ትሕሾ ክብል ሓደ መፂኡ ድጋፍ ዝገበረ ነገር የለን። እስካብ እዛ ሕዚ እየ ዝዛረብ ኣለኹ ማለት እዩ። እንታይ ደኣ ሓንቲ ነገር ሕማቕ እንተርኢ ግን ኣጋጣሚ ንዑ ተርእየቶ ማለት ብናቱ ተርእየቶ እኮ እያ እምበር ካሊእ ሕማቕ ድዩ ፅቡቕ ብዘየገድስ ህዝቢ ዘብለካ ማለት እዩ። ስለዚ መፂኻ ደገፍን ክትትል ኣብ ክንዲ ምግባር እውን እናፀለምካ ካሊእ እናገበርካ ዝወዓሎ ኩነታት ኣሎ። ኣብዚ ነገራት እውን ብደንቢ ኢና ክንጥንቀቐሉ ዝግባእ። እዚ እንታይ ይስርሐሉ ኣሎ ዝብል ነገራት። ካሊእ ጋዜጠኛ ኮይኑ ሲ ከም ኣብ ሚድያ ትግራይ ዘለዋ ሚድያታት ዋልያ ካሊእ ማለት እዩ። ጋዜጠኛ ኮይኑ ሎማዓንቲ ዜና ከንበብ ኣብ ስቱድዮ ኦር ኣብ ካሊእ ወፂኡ ዜና ዝሰርሖ ሓድነትና ነጠናኽር፣ ህዝቢ ትግራይ ከይብተን፣ ህዝቢ ትግራይ ፋሕ ከይብል ተሓጋጊዝና ንኸይድ ይብል። ኣብ ፌስቡክ ድማ ናይ ሓደ ጉጅለ ወይ ናይ ሓደ ካሊእ ደጋፋይ ይኸውን ማለት እዩ። ከምዚ ዓይነት ጋዜጠኛ በኽቲ እዩ ዝበሃል እሱ። ከምዚ ዓይነት ጋዜጠኛ ይብሎ ኣነ ንባዕለይ ማለት እዩ። ምኽንያቱ ንስኻ ጋዜጠኛ እንተኾይንካ ስነ ምግባር ኣለካ። እታ ስነ ምግባርካ ንዓኻ ተኸይድ ነገር ኢኻ ክትፅሕፍ ዝግበአካ ከም ጋዜጠኛ ካብ ባዕለይ ማለት እዩ። ተዘይኮይኑ ግን ብኻሊእ ፌስቡክካ ካሊእ ትዛረብ፣ ኣብ ሚድያ ወፂኻ ትዛረብ። ኣነ ሓሰይ ይዛረብ ተሃልየ ፅባሕ ንጎ ሚድያ ወፂ ክዛረብ ከሎ ከመይ ገይረ ሰብ ኣይኣምንን ዘይኸውን። ስመይ ቀይረ፣ ካሊእ ስም ቀይረ፣ ወልደምረት ዝብል ነበረ ካሊእ ኢለ ቀይረ እንተሰሪሐዮ ድማ ንሰብ ክሽውድ ይኽእል እንድየ፣ ግን ንሕሊና ንባዕለይ እየ ሽወር ዘለኹ። ናይ በሰልኩን ጋና እየ ማለት እዩ። ሶ ከምዚ ንገብር ጋዜጠኛታት እውን ኣለና። ኣብዚ ብደንቢ ንባዕልና እውን ክንውቀስ ንእሽታን ቁርጥጥ ዘድልየና ማለት እዩ። ኣብ ከምዚ ዓይነት ነገራት ክረአ ክኽእል ኣለዎ። ካሊእ ኣብ ጋዜጠኛታት እውን እንታይ ይረአ? ነንባዕልኻ ዘይምትሕግጋዝ። ኣብዚኣስ ኣነ ዜና ይሰርሕ እንተሃልዮስ ነተን ካልኦት ሚድያታት ኣብ ክንዲ ተሓጋጊዝካ ቀልጢፍካ ኣብዚኣ ድኾ ንስርሓያ፣ ከምዚኣ ድኾ ንግበር ንምትሕግጋዝ፣ እቲ ሓደ ሚድያ ከይርእየልካ ንባዕልኻ ተጓይኻ ከይድካ ንምስራሕ ምትሕግጋዝ ዝበሃል ነገር። ኣቦኡ መን እዩ ዝበሃል ነበረ እቲ መግለፂ ዝሃበ ተልካ እኳ እስከ ነገርካዮ። ዋ ጋዜጠኛ ንኻ ባዕልኻ ምርኣኻ ኢልካ ትኸደሉ። እዚ ብጣዕሚ ከቢድ እንታይ ዝወለደ እዩ ግን እዚ እቲ ናይቲ ጋዜጠኛ እውን ተፀሚዱ ስለ ዘሎ ሓንቲ ከምዚ ዓይነት ስልጠናታት ከምዚ ዓይነት ዋዕላታት እናተኻየደ እናማዕበለ ክኸድ ከሎ እቲ ኩነታት እንታይ ይኸውን ማለት እዩ? ብደንቢ እናደንፈዐ እዩ ዝኸይድ። ስለዚ ኣብቲ ጋዜጠኛ ኣብተን ሚድያታት ጥራሕ ኣይኮነን ፀገም ዘሎ። ካብ ላዕሊ እስካብ ታሕቲ ሰንሰለት ኣሎ። ንኣነ ዝበልኩኻ ጥራሕ ግበረለይ፣ ኣነ ዝበልኩኻ ሕልፈለይ እምበር መፂኻ እንታይ ይፅግመካ ኣሎ፣ ከመይ ይኾነልካ ኣሎ ዝበሃል ነገር የለን። ሶ እዚ እንድሕር ዘይፈቲሕና ሕዚ እውን ሓደጋና ቱ ማች ብጣዕሚ ዲፊካልት እዩ። ገለቶም ኣይቀንየልና። መልሲ ካብ ኩሉ እዩ ነይሩ። ኩሉ ኣልዒልኩምዎ ኢኹም። ስለዚ ንሕና መልዐሊ ሓሳብ ኢና ለቕረብና እምበይ ዝተጨበጠ ነገር ውዱእ ነገር ኣንሕና ሒዝና ቀሪብና ስለ ለይኮንና ያው ኩልና ዘልትመኻኸርናዮ ኢለ እየ ልወስድ። እንዲና እንብሎ ልበልና ንበሎ ግን ብትግርኛ እውን ንእሽተይ እንትን ልምባል ክብል ስለ ልብል ሓድሽ ነገር ከተተኣታቲ ግድን እዩ። ኣብ ምንታይ ግን ትኹረት ክግበር እኒአዎ? ቅድም ዶክተር ሽሻይ እውን ይጠቕሶ ነይሩ። ኣብ ሕውየት፣ ኣብ እዚ ግራንድ ዝኾነ ሪኮንስትራክሽን እንብሎ፣ ኣብ ስነ ልቦና ሕውየት ክኾን ይኽእል፣ ኣብ ህንፀት፣ ኣብ ሪስቶሪንግ ገቨርናንስ፣ መንግስቲ ኣብ ምምላስ ወይ ምሕደራ ኣብ ምምላስ። ምሕደራ ድሕሪ ኲናት ተዛዊዑ ወይ ፈሪሱ እዩ ነይሩ። ስለዚ ምሕደራ ምምላስ ብጣዕሚ ከቢድ ስለ ዝኾነ፣ እቲ ምሕደራ ላብ ንቡር ነገር ልክምለስ፣ ላፍቱ ልነበሮ ክምለስ፣ ወይ ካፍቱ ልነበሮ እውን ብልሐሸ መልክዑ ልክምለስ ዓብዪ ፃዕሪ የድልዮ እዩ። ስለዚ ድሕሪ ኲናት ኣብ ሃምዚኦም ዝበሉ ጉዳያት ሚድያታት ከተኩራ ንቡር እዩ። ንኣብነት ኣባና ኮንሲስተንትሊ ወይ ቀፃልነት ለለዎ የኾነ እምበይ ኣብ ሩዋንዳ ወይ ኣብ ብሩንዲ እንሪኦም ብዙሕ ለንበብናዮም ነገራት እኒአው። ብተኸታታሊ ዶኩመንተሪታት ላሰርሑ እቱ ልነበረ ኣዕናዊ ጆኖሳይዳል ኲናት ልውሳቶም ልቐየሩሉ። ንኣብነት ምስ ጎረባብትኻ ተፃሊእኻ ኣይትተርፊ። ጎረባብትና ኣሕዋትና እዮም ልብል ፕሮግራም ንኣብነት ነይርዎም። Our neighbors are our friends. Dialogue is our future. ምይይጥ ናይ መጻኢ ግዜና ዋና ኣካል እዩ። መጻኢና ብምምይጥ፣ ሓሳባት ብምክፍፋል፣ ብምርዳእ ኢና ክንገብሮ ለለና ልብል ኣብ ሪፓትሪያሽን፣ እዚ ተመዛበልቲ ኣብ ምምላስ ወዘተ። ስለዚ ኣብ ሃምዚኦም ዝበሉ ነገራት ክትኮር ይግብኦ። በርግጥ እሳቶም ዶኔት ይግበሩ እዮም። ኣባና ዶኔት ተገይሩ ልስራሕ ብቐጻልነት ኢንተርተይን ልግበር ዶክመንተርታት የብልናይ። ስለዚ እዚኦም ዋላ ምስቶም ፈንድ ልገብሩ ኣካላት፣ ዶኔት ልገብሩ ኣካላት ላተሓባበርና ብቐጻልነት እዚ ክፈጥሩ ልኽእሉ ነገራት ምምጻእ ኣድላይ እዩ። ስለዚ ፒስ ኢኒሼቲቭስ ፕሮሞት ምግባር ኣድላይ ስለ ዝኾነ ኣብኡ ክሰርሓ ምኽኣለን ግድን እዩ ማለት እዩ። ካብኡ ነጻነት ትትብል ተለና ሲ ኣብ ክሊ ምንታይ ኮይንና ኢና ልብል ነገር እኒኦ። ማለት ነጻነት ትትብል ተለና ባይዘወይ ኣብ ክሊ ሕገ መንግስቲ ሓደ ዓዲ ኮይንና ኢና። ኣብ ክልቲኡ ሕገ መንግስቲ ዝሃበና ነፃነት ወይ መሰል ኮይኑና ኢና። ድሓር እቲ ሕገ መንግስቲ ዝህበካ ነፃነት ግን ኣብ ኣዋጃት ይሸራረፍ እዩ። ብኣዋጃት ይሸራረፍ እዩ። ንኣብነት ቅድም ኢሉ ሓበሬታ ናይ ምርካብ መሰል፣ the right to access information፣ ቅድም ኢሉ ይለዓል ነይሩ። ላብ ርክብ ህዝቢ ሓለፍቲ ምስቲ ውድብ ምስቲ ገዛእ ፓርቲ ዝተጣበቁ ሰባት ዝተተሓሓዘ እዩ። እዚኦም ደሞ ኢንፎርሜሽን ኣክሰሲብል ክኾን ዝፈጥሩ ኣካላት ይኾኑ እዩ። ስለዚ ኣብ ክሊ እዚኦም ኮይንና ብዙሕ ሽግር ዝገጥመና ምዃኑ ላፈለጥና፣ ነገር ግን ደሞ ኸዚ ቅድም ኢልና ከም ዝልበልናዮ እቲ ቴክኖሎጂ ለዓበየ ብልኸደ ቁፅሪ፣ ዓለም ላተለወጠ ብልኸደ ቁፅሪ ኢንፎርሜሽን ብብዝሓት ልውዝዐሉ ግዜ ስለ ዝኾንና ኣቐዲምና ኣብቲ ሜይንስትሪም ሚድያ ኣጠናኺርና ህዝቢ ላብ ሚስኢንፎርሜሽን ወይ ዲስኢንፎርሜሽን፣ ላብ ሄት ስፒች፣ ላብ ፌክ ኒውስ ለይበፅሐሉ ኩነታት ክንፈጥር ክንኽእል እኒአና ልብል እዩ። ኣብዚ ምስዚ ኣተሓሒዝና ንኣብነት ጋዜጠኛታት ብጣዕሚ ኣብ ዝተፀገመ ኩነታት ሃምለለና ፍሉጥ እዩ ይብለው፣ ትኽክል እዩ። ዋላ ኣነ ኤክስፕሪየንስ ልገብሮ እዩ። ዋላ ኣነ ኤክስፕሪየንስ ልገብሮ እዩ። ኸዚ ንኣብነት ውድባት መግለፂ ትተውፅኡ ተለዉ እቲ መግለፂ ባዕሎም ኣንቢቦምዎ ተልመፁ ብጣዕሚ ልሐሸ እዩ። ኣንለስ ሓደ ጋዜጠኛ ንኣብነት ባይዘወ ሃም ጋዜጠኛ ናይ ባዕሉ ሮል እኒሆ። ሮል ዲፋይን ልገብሮ፣ እቲ ሚና ዲፋይን ልገብሮ ወይ እቲ ሮል ኮንሰፕሽን፣ ሮል ደፊኒሽን፣ ሮል ኢንኣክትመንት እና ሮል ፐርፎርማንስ ልበሃል እኒሆ። ብኡ ኢና ንዕቁን ሓደ ጋዜጠኛ። ስለዚ ኣብ ዝኾነ ነገር፣ ኣብ ዝኾነ ስራሕ ፍሬም ክገብር፣ ሼፕ ክገብር፣ ዋላ ኣብቲ መግለፂ ማለት ኣይኾነይ፣ ግን ኣብ ዝኾነ ስቶሪ ትሰርሕ ተሎ ግን ናይ ባዕሉ ሚና እኒሄዎ እዩ። እዚ ክንርድኦሉ እዩ ልግባእ። እንታይ ልበሃል እኒኦ? Finally, journalists have say over the news። እቲ ኣጀንዳ ፍሬም ብምግባር፣ ሼፕ ብምግባር ክኾን ይኽእል፣ ኢንተርተይን ኣብ ምግባር ክኾን ይኽእል፣ ቅድሚያ ምሃብ ክኾን ይኽእል፣ ናይ ባዕሎም ሚና እኒሄዎም እዩ። ስለዚ ብዙይ መንፅር ኢና ክንርድኦ ልግበአና ልብል እዩ እኒአና። ካብኡ ኣብቲ ሚድያ ልልመን እዮም እኒሄው። ልክዕ እዩ። ኣብቲ ሚድያ ኩሉ ማሕበረሰብ ብሓደ ሻዕ ኣብቲ ሚድያ ክህሉ እዩ ማለት ይኾነይ። ነገር ግን ኣብተን ሚድያታት ለለዉ ሰባት ልልመን እዮም? ሪፕረዘንቴሽን እኒሄዎም ዶ ወይ ውክልና እኒሆ ዶ? ካብ ሲቪክ ማሕበራት፣ ካብ ፖለቲካዊ ፓርትታት፣ ካብ ደቂ ኣንስትዮ፣ ካብ ዓበይቲ፣ ካብ መናእሰይ፣ እዚ ኩሉ ይውክላ ዶ? ናዚ ኩሉ ሓሳብ ኢንተርተይን ይገብራ ዶ ልብል ግን ገዛእ ነገር እዩ ማለት እዩ። ንኣብነት ልለምዐ ቆፅሊ ላውለብለብካ ምርኣይ ልምዓት ምርግጋፅ ይኾነይ፣ ወይ ልሃጠረ ብዕራይ ኣብ ልኾነ እንትን ኣምፂኻ ምርኣይ ልምዓት ጋዜጠኝነት ይኾነይ። ልምዓት ጋዜጠኝነት ማለት ሂማን ኢንትረስት ኣንግል ብለምፅእ መልክዑ፣ ንኣብነት ሃምዙ ካብ ውልደቱ እስካዕ ዕብየቱ ልበሃል ሰብ ሰብ ብልሸትት መልክዑ ንሓደ ማሕበረሰብ ለውጢ ከርኢ ብልኽእል መልክዑ እንድሕር ቀሪቡ እዩ እምበይ፣ ብስም ልምዓት ጋዜጠኝነት ላዕሊ ኣብ መንግስቲ ሓለፍቲ ከይድኻ ብዛዕባ እዚ እንታይ ትብሉ ዝኾነ ነገር ይብሉ፣ which is ሰይዝም ሲንድሮም ይብሎ ንኣብነት ብርሃነ ኦላና። እና ኢሎም ሕማም ኢሎም ኣረጋጊፆም ኣፅንኦት ሂቦም ልብል ሕማም ማለት እዩ። ምክትሉ ይውስኽ፣ እዚ ብታሕታይ ደረጃ ለሎ ይውስድ። ስለዚ ኣብዚ እቲ ኦርዲነሪ ሲቲዝን ኣብቲ ግራስሩት ለቨል እንብሎ ኣብቲ ታሕቲ ለሎ ማሕበረሰብ እቲ ክናገር ልኽእል ማሕበረሰብ ለየግንዮ ይተርፍ ኣሎ ማለት እዩ። እና ብዙይ መልክዕ ኢና ሃሙ ንብሎ። በርግጥ ኣብዚ እና ሮል ኮንሰፕሽን እና ፐርሰፕሽን ብጣዕሚ ሽግር ስለለሎ እዩ። ስለዚ እዚ ብምንታይ ይቀየር? ያው ብኸይዲ እንድሕር ካብኡ ልሐሸ ነገር ክመፅእ እዩ። የለወጠናይ ኢልካ ኢኻ ልትቕይሮ እና የለወጠናይ፣ የልምዐናይ፣ የተረባሕናሉይ ኢልና እንድሕር ገምጊምናዮ ብኸይዲ ልኾን ነገር እዩ። እዚ እየ ክብል ልኽእል። የቐንየለይ። ኣብቲ ለቐረብናዮም ፅሑፋት መብዛሕትኦም ገምጋማዊ ፅሑፋት ለይኮኑስ ሞር ኣብቲ ነበረ ሓፈሻዊ ናይ ትግራይ ናይ ሚድያ ባይታ ዝነበረ ዳህሳሲ ወይ ከዓ ክውክሉ ዝኽእሉ መግለፂታት ኢልና ኢና ኣቕሪብናዮም። ንዕኡ እውን ሕዚ ንኣብነት እቶም ናይ ዩኔስኮ መግለፂታት እውን እቶም ካልኦት እውን ነቲ ናይ ትግራይ ዝነበረ ባይታስ ክገልፁ ይኽእሉ እዮም ወይ ከዓ ዘለዎ ብርኪ ዕቤት ከርእዩ ይኽእሉ እዮም ብዝብል እምበር ሕድሕድ ናይ ጋዜጠኛታት ኣሰራርሓ፣ ትግባረ ናይ ጋዜጠኝነት፣ ናይ ሚድያታት ሮል ብኮንተንት ኣናላይስ ይኹን ብናይ ኦዲየንስ እንታይ ዝበሃል ዘለዎም ኣረኣእያ ተነቕርቦ ነርና ካልእ ምስሊ ምሓዘ። ስለዚ ኣይ ቲንክ ኣብቲ ሓፈሻዊ ትርድኢት ናይቶም ለቐረቡ ፅሑፋት እውን ምርዳእ ይከኣል እዩ። ስለዚ ኣይ ቲንክ ፀገማት ጥራሕ ምቕራብ ዘይኮነስ መፍትሒ ገለ ዝተባሃሉ እቶም ዝቐረቡ ከም መፍትሒ እዮም። እቶም ናይ ኣብ ዲሞክራሲያዊ ፋንክሽንስ ተባሂሎም ዝቐርቡ ሮላት መፍትሒታት እዮም። እቶም ዝቐረቡ መግለፅታት ናይ ሓደ ናይ ብርኪ ዕቤት ዝገልፁ፣ ናይ ሚድያ ብርኪ ዕቤት ዝገልፁ መግለፅታት መፍትሒታት እዮም። እሶም ክተኣታተዉ ምግባር ኣብቲ ሚድያ ለውጢ ምምፃእ ይከኣል እዩ ብዝብል እዩ። ስለዚ መመሓየሺ ሓሳባት እውን እሶም እዮም ኢልና ምውሳድ ንኽእል ኢና። ዝርዝር ግን ኣብ ቀፀልቲ ኣይ ቲንክ ክህልዎ እዮም ኢለ ይሓስብ። ናይ ጋዜጠኛታት ርድኢት ብዛዕባ ሞይኦም፣ ብዛዕባ ዘለዎም ሓፈሻዊ ናይ ሚድያ ግንዛበ ኣብኦም ትኹረት ተገይሮም ኣብቶም ሚድያታት ዝሰርሕዎም ስራሕትታት ኣብ ዜናታቶም ይኹኑ እቶም ካልኦት ፕሮዳክሽናት ዝቐርቡ ፅሑፋት ክህልዉ ይኽእሉ እዮም ኢለ ይሓስብ። ግን እዚ እውን ኣብቲ ናይ ሞያዊ ዓቕሚ ምዕባይ ኣብ ዝብል ኣብኡ ክቕመጥ ይኽእል እዩ። ካልእ ንኣብነት ኣክሰስ ቱ ኢንፎርሜሽን ዝበልናዮ መንግስቲ ናይ ሓለፍቲ ቢሮታት ይኹኑ ዝምልከቶም ኣካላት ሓበሬታ ክህቡ ዝኽእሉሉ መስርሕ ክፈጥር ክኽእል ኣለዎ። እዚ ብሕጊ እውን ክኸውን ይኽእል፣ ብናይ ባዕሉ መስርሕ እውን ክኸውን ይኽእል። ሓበሬታ ንሚድያታት ምቕራብ ከም ግዴታ ክሳዕ ምንታይ ዝብል ኣብ ሕጊ ኣሎ እዩ፣ ግን ከም መስርሕ እውን ተተቐርብ ዝሐሸ ይኸውን። ሓደ ናይቲ ናይ ሚድያ ምህዳር እውን ስለ ዘስፍሖ። እቲ ካልእ እቲ ናይ ባዕለን እተን ሚድያታት ባዕለን ንባዕለን ክግምግማ። ኣብቶም ሓፈሻዊ ዝተላዕሉ ነጥብታት ግን ኣብ ኣርባዕተ ወይ ሓሙሽተ ነጥብታት ንምልዓል ዝኣክል፣ እቶም ዶክተር ሽሻይ መጀመርያ ዘለዐሎም፣ ሕዚ ኣብ ምንታይ ኢና ፕራዮሪቲ ጌርና ክንሰርሕ ዘለና ከም ሚድያ? ሕዚ ስኡ ኢልካ ካብ ላዕሊ ሓደ ናይ ሚድያ ፍልስፍና ኣምፂና እዚ ነተኣታቱ ኢልካ ምውዳእ ኣይ ቲንክ ፍትሓዊ ኣይኮነን። እተን ሚድያታት ንዐአን ዝመስል ምስ ኣቀራርበን ምስ ናይ ኣተሓሳስበን ክኸይድ ዝኽእል ዝኾነ ናይ ሚድያ ፍልስፍና ከተኣታትዋ ኣለዋ። እቲ ኤዲቶሪያል ፖሊሲኦም እውን ብኡ ክቐርፃ ክኽእላ ኣለወን። ነቲ ዝተተዋሂብወን እተን ሚድያታት እሱ እንታይ ዓይነት ታርጌት ኦዲየንስ እዩ ዘለኒ፣ ከመይ እየ ኣድረስ ክገብሮ፣ እንታይ ዓይነት ነገራት ከቕርብ ኣለኒ ዝብል ምስቲ ሓፈሻዊ ናይቲ ክልል ዘሎ ኩነታት ኣገናዚበን ምቕራፅ ክኽእላ እየን ማለት እዩ። ስለዚ እዚኦም እቶም ሕዚ እቶም ኣብ ሕውየት፣ ኣብ ዳግመ ህንፀት፣ ኣብ ገለ ንብሎም ዘለና ብምልኦም ነየንኦም ጉዳያት ኢና ትኹረት ሂብና ፕራዮሪቲ ጌርና ንሰርሕ ዝብል ንፁር ዝኾነ ናይ ሓሳብ ወይ ከዓ ናይ ፍልስፍና እንታይ ዝበሃል ክህልወን ክኽእል ኣለዎ ዝብል ነገር ኣለኒ። እቲ ካልእ እሞ ሕዚ ማ እንታይ ዓይነት እቶም ዝበልናዮም ናይ ልምዓታዊ ጋዜጠኝነት ይኹኑ ገለ ድሕር ኣውትዴትድ ኮይኖም እንታይ ዓይነት ናይ ሚድያ እንታይ ዝበሃል ንከተል ዝብል ነገር ኣይ ቲንክ እዚ መፅናዕቲ ዘድልዮ ይመስለኒ። ህሉ ኩነታት ትግራይ መሰረት ዝገበረ እንታይ ዓይነት ናይ ሚድያ ኣንፈት ተተኸተልና ይሕሽ ዝብል ናይተን ሚድያታት ሕዚ እውን ማለት እዩ። መንግስቲ ካብ ናይ ባዕሉ ናይ ሚድያ ፖሊሲ ክህልዮ ይኽእል እዩ ወይ ናይ ሚድያ ስትራቴጂ ክህልዮ ይኽእል እዩ። ግን እተን ሚድያታት ከዓ ናይ ባዕለን ብከምዚ ዓይነት መንገዲ ክንከይድ ኣለና ኢለን ተተፅንዓ ዝሐሸ ይኹን። ዝኾነ ኣምፂኻ ሓደ ኣተሓሳስባ ወይ ሓደ ቲዮሪ ሪኮመንድ ምግባር መፍትሒ ኣይከውንን። እዚ እውን ናይ ሓሙሽተ ናይ ሽዱሽተ መዓልቲ ፅሑፍ፣ ኣብ ናይ ሓሙሽተ መዓልቲ ዝተዳለወ ፅሑፍ ጌርካ ሆነ እዚ ዘድልየን ዝብል ነገር ዘኽይድ ኣይከውንን። ስለዚ ብንፁር ነቲ ህሉ ኩነታት ትግራይ መሰረት ዝገበረ፣ ነቲ ፖለቲካዊ ይኹን ካልኦት ማሕበረ ኢኮኖሚያዊ ቅልውላዋት መሰረት ዝገበረ ናይ ጋዜጠኝነት ተግባር ምትእትታው ኣድላይ ይመስለኒ። እቲ ካልእ ግን ኣብቲ ሓደ ሓደ ግዜ እቶም ናይ ሚድያታት ዝበፅሐን ጉድኣት እውን ግንዛበ ምውሳድ ኣድላይ ይመስለኒ። እተን ሚድያታት እውን ቀንዲ ተጠቃዕቲ እየን ነይረን ብቲ ናይ ጆኖሳይዳል ኲናት። ስለዚ እሰን እውን ከም ሓደ ኣካል ናይቲ ሕብረተሰብ ሕውየት ዘድልየን ይመስለኒ። እቲ ካልእ እቲ መንግስቲ ከም ዘየለ ኣሚንና ናብ እተን ሚድያታት ምንቅስቃስ ክኽእል ኣለወን ዝብል ነገር ኣነ እዚ ብዙሕ ኣይስማዕ። ከም ናይ ሚድያ ሰብ እውን ዳስዋይ እኮ ሕዚ ንኣብነት እተን ሚድያታት እሞ ከመይ ደኣ ይኹና? እንታይ መን ይሓዘን፣ መን ማለት ስርዓትን ገለን ከስተኻኽል ዝኽእልስ እቲ መንግስታዊ ስልጣን ዘሎ እንታይ ይበሃል እዩ። ስለዚ እተን ሚድያታት ድሕር ፋሉል ዝኸዳ ኮይነን ብኸመይ ዓይነት መንገዲ ደኣ ኢልና እቲ ዝድለ ዓይነት ለውጢ ከነምፅእ ንኽእል ዝብል ነገር ኣለኒ። ስለዚ ኣብዚ ብሕጊ ይኹን በቶም ካልኦት ነገራት ሓለዋ ምግባር፣ ፕሮቴክሽን ምሃብ ኣድላይ ይመስለኒ ነተን ሚድያታት። እቲ ካልእ ኦኬ ለውጢ ኣሎ ኢልካ፣ ስለዚ እንታይ ዓይነት ነገራት ኣለዉ ዝብል ነገር ሓደ እቲ ናይ ሚድያ ኮሚቴ ጥራሕ ዘይኮነ ኣብተን ሚድያታት ዝረኣዩ ሓደ ሓደ ፀብፃባት ኣለዉ። እቶም ሕዚ ብዙሕ ግዜ ስለ እንደጋግሞም ኣብዚ ክደግሞም ኣይደለኹን። መጀመርያ እውን እቶም ናይ ሚድያ መትከላት ኢልና ንገልፆም ብዙሕ ግዜ ስለ ዝግለፁ ከይስልቹ ብምባል ማለት እዩ። ስለዚ እሶም ሚዛን ንምትሓዝ ዝግበሩ ሓደ ሓደ ሪፖርትታት ኣለዉ፣ ፀብፃባት ኣብ ቴሌቪዥን ይኹን ኣብ ካልኦት ካልኦት እውን። ካልእ ሓደሽቲ ናይ ሚድያታት ዝተኸፈቱ ኣለዉ፣ ናይ ቴሌቪዥን ጣብያ። እቲ ካልእ ኣብቲ ናይ ኦንላይን ሚድያ ዘሎ ሓፈሻዊ ምንቅስቓስ፣ ነቲ ዘሎ ኩነታት ያው ምስቲ ስግኣት፣ ስግኣቱ ዋላ እኳ ተሃለዎ ግን ፖዘቲቭ እዩ። እንደገና ከዓ እቲ ስፔሻሊ እቲ ናይ ኦንላይን ሚድያ ዘሎ ምንቅስቓስ ምንም ከነብሎ ኣይንኽእልን፣ ክንሓድጎ ኣይንኽእልን። ሓደ ናይ ኣጀንዳ ሴቲንግ መድረኽ እዩ። ስለዚ እቲ ኣብ ሶሻል ሚድያ ወይ ኣብ ኦንላይን ሚድያ ኣጀንዳ ተፈጢሩ ኣብ ሜንስትሪም ሚድያ ስለዘይተፈጠረ ወይ ንሜንስትሪም ሚድያ እንታይ ዝበሃል ነገር ገለ ዝብል ነገር ግዜኡ ሓሊፍዎ እዩ። ኣብዚ ግዜ እዚ ከምኡ ዓይነት ኣተሓሳስባስ የለን። ማዕረ ማዕርኡስ ከመይ ኢና ንስጉም እዩ። ማዕረ እተን ሜንስትሪም ሚድያ ኣብ ማሕበራዊ ሚድያ ዘለና ሮል ኸ ከመይ እዩ ክኸይድ ዘለዎ ዝብል ነገር ምርኣይ ኣድላይ እዩ። ካልእ ኣብተን ሚድያታት ዝቐርቡ ሓደ ሓደ ግዜ ኣነ እውን መድረኻት ወይ መግለፅታት ቀጥታ ስቕ ኢሎም እንደወረደ ኣብ ሚድያታት ዝቐርብሉ መንገዲ ኣሎ። ሕዚ ንኣብነት ኣብ ዝኾነ ኣኼባስ ድሕር ሽም ሰብ ድሕር ተፀዊዑ ኮይኑስ እቲ ሰብስ ኣብ ሚድያ፣ እቲ ሽም ሰብ ሒዝካስ ናብ ሚድያ ኣይትመፅእን፣ ናብ ፍርዲ ቤት ኢኻ ትኸይድ። ዝኸሰስ ጉዳይ ተሃሊካ እውን ምስ ፍርዲ ቤት ኢኻ ትውድእ። ግን እዚ እቲ ናይ ሚድያ ዘሎ ምትሕንፋፅ እቲ ዓንተወይ እናበልናዮ ነበርና ፀግዒ ሒዝኻ ምውርዋር ዝፈጠሮ ነገር ክኸውን ስለ ዝኽእል ከምኦም ዓይነት ነገራት ካብ ምቕራብ ምቁጣብ ዝሐሸ፣ እቲ ቶኑሲ ተነውርዶስ ዝሐሸ ይመስለኒ። ኣብቲ ሚድያ ማለት ሞር ዝፈጥሮ ዘሎ ንቐፃሊ እውን እቲ ሕብረተሰብ ኣብ ሚድያ ዘለዎ እምነት ዝሽርሽር ስለ ዝኾነ ብቐፃሊ ናይ ባዕሉ ዝኾነ ፀገም ክፈጥር ይኽእል እዩ። ልክዕ ከምቶም ቅድሚ ሕዚ ንብሎም ነበርና ኣብ ሚድያ ዝቐርቡ ምስልታት ይኹኑ ቪድዮታት ገለ ኣብ ስነ ልቦናዊ ፅዕንቶ ሰባት ስለ ዘሕድሩ ጥንቃቐ ክግበረሉ ኣለዎ ዝብል ሪኮመንዴሽንስ ንህብ ነርና። ዳትስ ዋይ ሕዚ ኣብ ብዙሕ እንታይ ይበሃል ናይ ባዕሎም ዝኾነ ኢፌክት ኣለዎም። እዚ እውን እቲ ሕዚ ዘሎ ኩነታት ንእሽተይ ምዝሕሓል ዘድሊ ይመስለኒ። ስለዚ ኣብዚኦም እውን ኣብ ኣተገባብራ መግለፂ ወይ ኣኼባታት ምቕራብ ጥራሕ ዘይኮነ ሚድያ ናይ ባዕሉ ከይዲ ኣለዎ። ከመይ ፍሬም ዝገብር፣ ከመይ ለቕርቦ፣ ከመይ ለተኣናግዶ፣ እንታይ ዓይነት ሓበሬታታት እዩ ኣብቲ ሕብረተሰብ ጉድኣት ከብፅሕ ዝኽእል ዝብል እናመዘነ ከቕርብ ክኽእል ኣለዎ ዝብል እምነት ኣለኒ። ስለዚ ሓፈሻዊ ዘለኒ መልሲ እዚኦም ይመስሉ።